حدا مسترك نقركا እቶም ትንኦም ጀጋኑ ሰባት ካባኻ ዝተፈለየ ተፈጥሮ ዘለዎም ዘይኮንስ ነቲ ኣብ ውሽጦም ዘሎ ፍርሒ ከመይ ገይሮም ከም ዝገዝእዎ ስለ ዝፈልጡ ጥራይ እዩ። ጅግንነት ማለት ፍርሒ ዘይምህላው ዘይኮነስ ፍርሒ እናሃለወካ እኳ ንድሕሪት ዘይምባል እዩ። ሎሚ ካብቲ ኣሲርካ ዘሎ ናይ ፍርሒ ሰንሰለት ተላቒቕካ ደፋርን ሓያልን ሰብ ትኾነሉ 7 ሚስጥራት ክነግረካ እየ። ድሕሪ እዛ ቪድዮ ኣይኽእልን እየ ዝብል ቃል ካብ ሓሳብካ ክጠፍ እዩ። ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሰናደልኩም ድማ ኣነ ሃፍቶም ሊድያ እየ። ነዚ ቻናል ሓድሽ እንትኮንኩም ሰብስክራይብ ግበሩ። ቀዳማይ ምስ ንኣሽቱ ፍርሕታትካ ተላለ ትብዓት ልክዕ ከም ጨዋዳ እዩ። ብዝተለማመድኸ ቁፅሪ እዩ ዝዓቢ። ደፋር ንምዃን ብሓንሳብ ዓብዪ ነገር ክትገብር ኣይትፅዓር። ብንኣሽቱ ነገራት ጀመር። ንኣብነት ንዘይትፈልጦ ሰብ ሰላም በሎ ወይ ድማ ኣብ ማእኸል ዕላል ሓሳብካ ሃብ። ንኣሽቱ ዓወታት ነቲ ዓብዪ ትብዓት መሰረት ይኾኑኻ። ንመጀመርታ ግዜ ናብ ጅም ክትኸይድ ከለኻ ብንኡ 100 ኪሎ ክትልዕል ኣይትፍትንን ኢኻ። ምክንያቱ ጨዋዳኻ ስለ ዝጉዳእ። ትብዓት እውን ልክዕ ከም ጨዋዳ እዩ። እንተ ደኣ ንነዊሕ እዋን ፈራሕን ሓፋርን ኮይንካ ፀኒሕካ ብሓንሳብ ኣብ ቅድመ ሸሓት ህዝቢ ደው ኢልካ ክትዛረብ ክትፍትን ከለኻ ኣእምሮኻ ተሰናቢዱ ዝያዳ ክትፈርሕ ይገብረካ። እቲ ሚስጥር ግን ኣብቲ ንኣሽቱ ስጉምትታት እዩ ተሓቢኡ ዘሎ። ኣብ ስነ ልቦና ሓደ ዓብዪ ሓቂ ኣሎ። ነቲ ትፈርሖ ነገር ብዝተደጋገመ መንገዲ ምስ ትገብሮ እቲ ፍርሒ ይሃስስ። እዚ ማለት ግን ብሓንሳብ ናብ ባሕሪ ጣሓል ማለት ዘይኮነስ መጀመርያ እግርኻ ጥራይ ጥለቕ ማለት እዩ። ነፍሲ ወከፍ መዓልቲ ንሓንቲ ንእሽቶ ትፈርሐ ነገር እወ ክትብል ከለኻ ኣብ ሓንጎልካ ዘሎ ናይ ፍርሒ ማእኸል እናናእሰ ይኸይድ። እቲ ናይ ትብዓት ማእኸል ድማ እናሰፍሐ ይኸይድ። ንእሽቶ ዓወት ናይቲ ዓብዪ ትብዓት ነዳዲ እያ። ሎሚ ንሓደ ሰብ ሰላም ክትብል ተደፊርካ ፅባሕ ኣብ ቅድሚ 10 ሰብ ክትዛረብ ትብዓት ትረክብ። ድሕሪ ፅባሕ ድማ ዓለም ክትገዝእ ትለዓዓል። ደፋር ሰብ ማለት ፍርሒ ዘይብሉ ዘይኮነስ ነዚ ንኣሽቱ ናይ መዓልታዊ ውቃት እናተዓወተ ዝመፅእ ሰብ እዩ። ትብዓት ብሓንሳብ ኣይዕደግን እዩ፣ በብመዓልቱ ግን ይህነፅ እዩ። ሎሚ ነታ ንእሽቶ ትፈርሐ ነገር ግበራ እሞ ፅባሕ ግን ሓያል ኮይንካ ክትስእ ኢኻ። ካልኣይ ኣካላዊ ቋንቋኻ ኣስተኻኽል። ኣእምሮኻ ንሰብነትካ ትእዛዝ ይህቦ እዩ። ሰብነትካ እውን ንኣእምሮኻ መልእኽቲ ይሰድድ እዩ። ደፋር ክትመስል እንተደሊኻ ሕቆኻ ልዕል፣ መንክብኻ ንድሕሪት ግበር፣ ዓይኒ ሰባት ድማ ጠምት። ኣካላዊ ቋንቋኻ ጅግና ምስ ዝኸውን ኣእምሮኻ ብዘይፍላጥ ናይ ትብዓት ሆርሞን ከፍሪ ይጅምር። ብዙሕ ሰብ መጀመርያ ክትኣማመነኒ ድሕሪኡ ኣካላዊ ቋንቋ ከስተኽእል ይብል። እቲ ሓቂ ግን ብኣንጻሩ እዩ። ትብዓት ካብ ውሽጢ ጥራይ ዘይኮነስ ካብቲ ንስኻ ንሰብነትካ ተቐምጠሉ መንገዲ እዩ ዝጅምር። ኣእምሮኻን ሰብነትኻን ልክዕ ከም ክልተ ተታሒዞም ዝጓዓዙ ፈረሰኛታት እዮም። ሓደ ክጥዎ ከሎ እቲ ካልእ እውን ይስዕቦ። ኣብ ዝተገበረ ስነ ልቦናዊ መፅናዕትታት ሓደ ሰብ ንክልተ ደቂቕ ጥራይ ርእሱ ኣልዒሉ መንክቡ ንድሕሪት ገይሩ ልክዕ ከም ጅግና እንተ ደው ኢሉ ኣብ ሰብነቱ ዓብዪ ናይ ኬሚስትሪ ለውጢ ይፈጥር። እቲ ሓደ ቴስቶስትሮን ይበሃል። ናይ ትብዓት ሆርሞን ብ20% ይውስኽ። እዚ ሆርሞን እዚ ድማ ዝያዳ ደፋርን ተኣማንን ከም ትኸውን ይገብረካ። እቲ ካልኣይ ኮርቲሶል ናይ ጭንቀት ሆርሞን ብ25% ይወርድ። እዚ ማለት ድማ ፍርሕን ስንባንን ካብ ኣእምሮኻ ይሃድምሎ ማለት እዩ። ብሓፂሩ ንክልተ ደቂቕ ጥራይ ደፋር መሲልካ ደው ብምባልካ ንሓንጎልካ ናይ ትብዓት ትእዛዝ ትህቦ ኣለካ ማለት እዩ። ፈራሕ ሰብ ብባህሪኡ ሰብነቱ ይጭበጥ እዩ፣ ሕቁ ይጉብጥ፣ ንታሕቲ ድማ ይጥምት። እዚ ድማ ንኣእምሮኻ ተሸኒፈ እዩ ዝብል ምልክት ይሰደሉ። ደፋር ሰብ ግን ቦታ ይሕዝ እዩ። ትብዓት ክሳብ ዝስምዐካ ኣይትፀበእ። ፍርሒ እናሃለወካ እኳ ሰብነትካ ግን ከም ናይ ጅግና እዳልዎ። ሓንሳብ ርእስኻ ልዒልካ መንክብካ ምስ ተስፋሕካ ኣእምሮኻ ብዘይፍለጥኦ እዚ ሰብዚ ደፋር እዩ ዘሎ እሞ ኣነ እውን ናይ ትብዓት ሆርሞን ክልእኮ ኣለኒ ይብል። ሰብነትካ ንኣእምሮኻ ይቕይሮ፣ ኣእምሮኻ ድማ ንሂወትካ ይቕይራ። ዓለም ንዓኻ ተኽብረካ ንስኻ ንርእስኻ ኣብ ዝሓዝካሉ ደረጃ ተመርኪሳ እዩ። ደኒንኻን ተጨቢጥኻን ደው እንተኢልካ ዓለም ክትረግፀካ እያ። ርእስኻ ልዒልካ ግርማኻ ምስ ተርኢ ግን ዓለም መንገዲ ክትፀርገልካ እያ። ትብዓት ኣብ ኣፍካ ዘይኮነስ ኣብቲ ትስጉመሉ መንነትካ እዩ ዘሎ። ሳልሳይ እቲ ሕጊ 5 ሰከንድ ተጠቐም። ሓደ ነገር ክትገብር ድሌት ምስ መፀካ ግን ድማ ክትፈርሕ ከለኻ ኣእምሮኻ ምስምስ ንምፍጣር 5 ሰከንድ ጥራይ እዩ ዘልዮ። ስለዚ ቅድሚ ምስምስ ምጅማሩ ካብ 5 ንድሕሪት ቁፀር 5 4 3 2 1 በል እሞ ልክዕ ሓደ ምስ በልካ ብኡንኡ ናብ ተግባር እቶ። እዚ ሕጊ እዚ ንፍርሒ ዕድል ኣይህቦን እዩ። ኣብ መንጎ ሓደ ፅቡቅ ሓሳብ ምምፅኡን ኣእምሮኻ ነቲ ሓሳብ ንክቐስሉ ዘሎ ግዜን 5 ሰከንድ ጥራይ እያ። ሓደ ነገር ክትገብር ንኣብነት ኣብ ማእኸል ሰባት ተሲኢኻ ሓሳብካ ክትገልጽ ምስ መፀካ ን5 ሰከንድ ጥራይ እንተወላዊልካ ኣእምሮኻ ስራሕ ይጅምር። ኣማኢት ምስምሳትን ፍርሕታትን ብምቕራብ ድማ ካብቲ ተግባር ከርሕቐካ እዩ። ኣእምሮና ንዓና ካብ ሓደጋ ንምክልኻል እዩ ተሃኒፁ። ትብዓት ድማ ንኣእምሮና ከም ሓደጋ እዩ ዝሪኦ። ስለዚ ሰብ እንታይ ክብለኒ እዩ እንተተተጋጊስ ዝብሉ ናይ ፍርሒ ምስምሳት ብምፍጣር ኣብቲ ዘለካ ሂወታ ክትፀንሕ ይገብረካ። እዚ ሕጊ እዚ ግን ነቲ ምስምስ ዕድል ኣይህቦን እዩ። ንምንታይ ንድሕሪት ትቆፅር? ምክንያቱ ንቕድሚት ተቆፂርካ
ሓደ 2 3 4 5 ክሳብ 100 ክትቅፅል ትኽእል ኢኻ ንድሕሪት ክትቆፅር ከለኻ ግን ሓንጎልካ ካብቲ ልማዳዊ ፍርሒ ወፂኡ ናብቲ ናይ ውሳነ ማእኸል ይሰጋገር ልክዕ ሓደ ምስ በልካ ካልእ ኣማራፂ ይብልካን ብኣካላዊ ምንቅስቃስ ክትስጥር እዩ ዘለካ እዚ ሕግዚ ንፍርሒ ይቀትሎ እዩ ሓደ ሰብ ሰላም ክትብል ምስ ፈራኻ ሓደ ስራሕ ክትጅምር ምስ ሰነፍካ ወይ ድማ ሓደ ውሳነ ንምሃብ ምስ ተሰከፍካ ብኡንኡ 5 4 3 2 1 በልሞ ተስእ እዚ ተግባር እዚ ንፍርሒ ሓሳብ ንኽቕይር ግዜ ኣይህቦን እዩ ደፋር ሰብ ማለት ፍርሒ ዘይብሉ ዘይኮነስ ነቲ ኣብ መንጎ ሓሳብን ተግባርን ዘሎ 5 ሰከንድ ተቆፃፀረ ሰብ እዩ ዓወት ዝመፅእ ካብ ዓበይቲ ውጥናት ዘይኮነስ ካብተን በብመዓልቲ ትዕወተለን ናይ 5 ሰከንድ ውሳነታት እዩ ራብዓይ ምስ ርእስኻ ዘለካ ዘረባ ቀይሮ ደፋር ሰብ ንርእሱ ኣይኽእልን ኣይብላን እዩ ኣብ ክንዲ እንተወዲቐስ ትብል እንተተዓዊተስ ምባል ልመድ ንፍርሒ ከም ስባደ ዘይኮነስ ከም ምንቕቃሕ ጌርካ ረእዮ እፈርሕ ኣለኹ ኣብ ክንዲ ትብል ተነቓቂሕ ኣለኹ በል ኣብዚ ዓለም እዚኣ ካባኻን ላዕሊ ምሳኻ 24 ሰዓት ሙሉእ ዝነብር ሰብ የለን እቲ ውሽጣዊ ድምፅኻ ኩሉ ግዜ ኣነ ጎደሎ እየ ኣይሰልጠንን እዩ ሰባት ክስሕቁሎ እዩ ዝብል እንተኮይኑ ካብ ዓለም ትብዓት ክትፅበእ ኣይትኽእልን ኢኻ ኣእምሮኻ ልክዕ ከም ሓደ ሶፍትዌር እዩ እቲ ምስ ርእስኻ ትዛረቡ ቃላት ድማ እቲ ንሓንጎልካ ትህቦ ዘለካ መሳርሒ ወይ ኮድ እዩ ኣብ ስነ ፍልጠት ሓደ ዘገርም ሓቂ ኣሎ ፍርሒ ምንቕቃሕን ኣብ ሰብነትና ሓደ ዓይነት ምልክት እዩ ዘለዎም ልብኻ ክሃርም ከሎ ትንፋስካ ክሓፅር ከሎ ኣእምሮኻ እፈርሕ ኣለኹ እንተይልዎ ሰብነትካ ይጭበጥ እሞ ተሃድም እቲ ስልቲ ሓደ ነገር ክትገብር ምስ ፈራሕካ ንርእስኻ ከም ዝበላ ኣነ ኣይፈራሕኩን ዘለኹ ብጣዕሚ ተነቓቂሐ እየ ዘለኹ ሓንጎልካ ነቲ ስምዒት ካብ ሓደጋ ናብ ዕድሪ ክቕይሮ ከሎ ትብዓትካ ብኡንኡ ይነቅሕ ካብ ምንታይ ናብ እንታይ ምስግጋር መብዛሕትኡ ሰብ ንምንታይ ኣነ ክንዲ ዝፈርሕ ኢሉ ንርእሱ ይወቅስ ደፋር ሰብ ግን ነቲ ሕቶ ይቕይሮ እቲ ሓደ እንተፈሽለስ ኣብ ክንዲ ምባል እንተተዓዊተስ ወይ ካብዚ እንታይ ክመሃር ይበል ኣነ ድኹሚ ኣብ ክንዲ ምባል ኣነ ገና እናተምሃርኩ ዘለኹ ጅግና ይበል ቃላትካ ክቕየሩ ከለዉ እቲ ኣብ ውሽጥኻ ዘሎ ናይ ፍርሒ መንደቕ ይፈርስ ንርእስኻ ከም ሓደ ተፍቅሮ ሓውካ ረእያ ሓውካ ክፈርሕ ከሎ ኣይትኽእልን ኢኻ ፈርሕኻ ትብሎ ዶ ኣይፋልን ትኽእሎ ኢኻ ኣይትፍራሕ ኣነ ምሳኻ ኣለኹ ኢኻ ትብሎ እሞ ስለምንታይ ደኣ ንርእስኻ ትጭክነላ ካብ ሎም ጀሚርካ ንርእስኻ ሓያላ ስልጣን እኩና ትብዓት ማለት ኣብ ኣፍካ ተቐረፀ ዛንታ እዩ እቲ ንዓለም ተልኣ ጅግንነት ውፅኢት ናይቲ ምስ ርእስኻ ዝነበረካ ልባዊ ዕላል እዩ ሎሚ ቃላትካ ቀየሩ እሞ ሓንጎልካ ድማ ሂወትካ ክቕይራ እዩ ዘክር ጅግና ማለት ንርእሱ ትኽእል ኢኻ ዝበለ ሰብ እዩ ሓምሻይ ካብ ጌጋ ምርዓድ ኣቋርፅ ደፋር ሰብ ማለት ዘይጋገ ሰብ ዘይኮነስ ጌግኡ ከም መምህር ዝርኢ ሰብ እዩ ሓደ ነገር ክትፍትን ከለካ ክልተ ውፅኢት ጥራይ ዘሎ ወይ ትዕወት ወይ ድማ ትመሃር ክልቲኡ ድማ ንዓኻ ረብሓ እዩ ግዜ ክትፈቱ ክትጅምር ከለካ ደፋር ትኸውን ኣብ ዕውታትን ጀጋኑ ሰባት ውድቀት ዝበሃል ቃል የለን ንሳቶም ሓደ ነገር ክገብሩ ከለዉ ክልተ ውፅኢት ጥራይ እዮም ዝርዩ ወይ ዕወት እያ ወይ ድማ ክመሃር እያ ክልቲኡ ድማ ንዓታቶም መኽሰብ እዩ ሓደ ሰብ ካብ ጌጋ ክሃድም ክትፅዕር ከሎ ካብ ዓወቱ እውን ይሃድም ከም ዘሎ ኣየስተውዕልን እዩ ሓድሽ ነገር ክትሰርሕ እንተደሊኻ ናይ ግድን ክትጋገለካ ጌጋ ምግባር ማለት ንስኻ ትሰርሕ ከም ዘለኻ ትቃለስ ከም ዘለኻ ካብቲ ልሙድ ውሑስ ዞባኻ ወፂኻ ትምርምር ከም ዘለኻ ዘርኢ ዓብዪ ምስክር እዩ ዘይጋገ ሰብ ዋላ ሓንቲ ዘይሰርሕ ሰብ ጥራይ እዩ ደፋር ሰብ ጌግኡ ከም ውርደት ኣይርዮን እዩ ብኣንጻሩ ከም ሓደ ፅቡቅ ሓበሬታ እዩ ዝርዮ ሰነፍ ሰብ ተጋጊ ኣለኹ ስለዚ ኣነ ዋጋ የብለይን ይብል እዚ ናይ ፍርሒ ቤት ማእሰርቲ እዩ ደፋር ሰብ ግን ተጋጊ ኣለኹ ስለዚ እዚ መንገዲ እዚ ከም ዘይሰርሕ ተማሂር ኣለኹ ሕጂ ድማ ዝሓሸ መንገዲ ክደሊ ይብል እዚ ናይ ዓወት መሳለል እዩ ትብዓት ዝመፅእ ካብ ምስንኻል እዩ ሓንሳብ ምስ ወደቕካ ዳግማይ ምስ ተሳኻ እቲ ውድቀት ንዓኻ ምፍራሕ ይቋረፅ ዓለም ተኽብሮ ነቲ ዘይወድቕ ሰብ ዘይኮነስ ነቲ ኣሽሓት ግዜ እናወደቐ ንቕድሚት ስጉብ ደፋር ሰብ እዩ ሎሚ ጌጋ ክትሰርሕ ፍቐድ ክትወድቕ ድማ ፍቐድ ሓንሳብ ካብ ፍርሒ ጌጋ ምስ ተለቐቕካ ንስኻ ዘይስዓር ትኸውን ሻድሻይ ኣይፋል ምባል ልመድ ሓደ ካብቲ ዝዓበየ ተብዓት ንሰባት ኣይፋል ምባል እዩ ሰባት ንኸይፀሉኻ ጥራይ ኢልካ እወት ትብል እንተኮይንካ ንመንነትካ ትቆትሎ ኣለኻ ደንበርካ ክትሕልን ንኽብርካ ደው ክትብል ከለኻ ንስኻ ናይ ሂወትካ ዋና ትኸውን ኣብ ማሕበራዊ ሂወትና ሓደ ዓብዪ ጌጋ ንፍፅም ኢና ንኩሉ ሰብ እወ እንተኢለ ንኩሉ ሰብ እንተተኣዚዘ ኩሉ ሰብ ክፈትዎን ኢልና ንሓስብ እቲ መሪር ሓቂ ግን ሰባት ነቲ ኩሉ ግዜ እወ ዝብል ሰብ ኣየኽብርዎን እዮም ብኣንጻሩ ይጥቀሙሉን ይንዕውን እዮም ደፋር ሰብ ግን ሓደ ዓብዪ ምስጢር ይፈልጥ እዩ ንሰባት ኣይፋን ክትብል ከለኻ ንነብስኻ እወት ትብል ኣለኻ ኣብዚ ዓለም እዚኣ እቲ ብቐሊሉ ዝርከብ ነገር ዋጋ ይብሉን ንስኻ ኩሉ ግዜ ንኩሉ ሰብ ድልው እንተኮይንካ ንኩሉ ዝመፀካ ሕቶ እወት ትብል እንተኮይንካ ሰባት ንግዜኻን ንመንነትኻን ዋጋ ኣይህብዎን እዮም ንርእሱ ዘይኽብር ሰብ ልክዕ ከምቲ ማዕፆ ዘይብሉ ገዛ እዩ ዝኾነ ሰብ ብጫምኡ ክኣቱን ክወፅን ፍቓድ ትህቦ ኣለኻ ኣይፋል ምባል ግን ንመንነትካ ቀይሕ መስመር ምስማር ማለት እዩ ሰባት ንኸይፀሉኻ ጥራይ ኢልካ ግዜኻን ሓይልኻን ክትብ ከለኻ ባርያ ሰባት ትኸውን ሓቀኛ ተብዓት ግን ሰባት ንፀልኡን እውን ኣነ ግን ምስ ሓቂ ክፀንዕ እየልካ ኣነ ግን ምስ ሓቂ ኢልካ ናይ ምፅናዕ ዓቕሚ እዩ
ኣይፋልን ክትብል ከለኻ ንሰባት ከመይ ገይሮም ከም ዝሕዙኻ መምርሒ ትህቦም ኣለኻ ሰባት ብባህሪኦም ነቲ ደንበር ዘለዎ ንነብሱ ዘኽብርን ብትብዓት ኣይፋል ምባል ዝኽእል ሰብ እዮም ዝያዳ ዘኽብሩ ሸውዓይ ዕላማኻ ካብ ፍርሕካ ይበልፅ ስለምንታይ ኢኻ ደፋር ክትኸውን ትደሊ ንስድራ ቤትካ ንምሕጋዝ ዓብዪ ታሪክ ንምስራሕ ዕላማኻ ካብ ፍርሕካ ዝዓበየ ምስ ዝኸውን እቲ ፍርሒ በዓሉ ይሃድም እዩ ጅግና ማለት ብዘይ ዕላማ ዝዋጋእ ዘይኮነስ ካብ ፍርሑ ንላዕሊ ዝዓቢ ራእይ ዘለዎ ሰብ እዩ ሓደ ሰብ ብዘይ ምክንያት ደፋር ክኸውን ኣይኽእልን እዩ ፍርሒ ባህርያዊ ስምዒት እዩ ንኩላትና ድማ የጋጥመና እዩ እቲ ፍልይሊ ግን ኣብዚ እዩ ፈራሕ ሰብ ንፍርሑ ጥራይ እዩ ዝጥምት ደፋር ሰብ ግን ነቲ ድሕሪ እቲ ፍርሒ ዘሎ ዓብዪ ውሽጡ እዩ ዝጥምት ዕላማኻ ካብ ፍርሕካ ዝዓበየ ምስ ዝኸውን ኣካላትካ ንፍርሒ ዕድል ኣይህቦን እዩ ሰብ ንርእሱ ካብ ዝገብሮ ንላዕሊ ንሰባት ኢሉ ዝያዳ ጅግንነት የርኢ እዩ ሓንቲ ኣንበሳ ንርእሳ ክትብል ካብ ሓደጋ ክትሃድም ትመርፅ ትኸውን ንደቃ ክትከላኸል ከላ ግን ምስ ሞት ክትገጥም ድሕሪት ኣይትብልን ንስኻ እውን እቲ ትሰርሖ ስራሕ ንዓኻ ጥራይ ዘይኮነስ ንመጻእ ወለዶ ንዓድኻ ቁሮም ሰባት ምዃኑ ምስ ተረዳእኻ እቲ ፍርሒ በዓሉ ይሃድም እዩ ደፋር ሰብ ፍርሒ ምስ መጾ ደው በል ዝብል ምልክት ገይሩ ኣይርኦን ብኣንጻሩ እዚ ነገር እዚ ኣገዳሲ ስለ ዝኾነ እዩ ዘፍርሐኒ ዘሎ ኢሉ እዩ ዝሓስብ ፍርሒ ልክዕ ከም ነዳዲ እዩ ዕላማኻ ድማ እትሓዊ እዩ እቲ ፍርሒን ዓወትካ ዝያዳ ንኽተቃፅሎን ንኽትነቅሕን ይሕግዘካ ጅግና ማለት ብዘይ ዕላማ ዝዋጋዕ ዕቡይ ዘይኮነስ ካብ ፍርሑ ንላዕሊ ዝዓቢ ራእይ ዘለዎ መራሒ እዩ ዓለም መንገዲ ትፀርግ ነቲ ኣበይ ከም ዝኸይድ ዝፈልጥ ሰብ ጥራይ እዩ ፍርሒ ንዓኻ ደው ክብለካ እንተፈቲኑ እቲ ራእይኻ ግን ተስፅእ ክብለካ ኣለዎ ሎሚ ዕላማኻ ካብ ፍርሕካ ዝዓበየ ይኹን ምክንያቱ ዓብዪ ሕልሚ ዘለዎ ሰብ ንእሽቶ ፍርሒ ክዓክቶ ኣይኽእልን እዩ ዘክር ደፋር ሰብ ሓንሳብ እዩ ዝመውት ፈራሕ ግን መዓልታዊ እዩ ዝመውት ሎሚ ነታ ዘለትካ ሓንቲ ህይወት ብትብዓት ክትነብራ ውስድ ካብዞም 7 ነጥብታት ንዓኻ ዝያዳ ፀገመካ ኣየና እዩ ኣብ ኮሜንት ኣካፍለና ንሎም ዘደልኩልኩም መደብ እዚ መስል ኣብ ዝቕፅል ቪድዮ ብኻልእ ኣገዳሲ ርእስቲ ክሳብ ንራኸብ ሰላም ፅንሑ